ነዛ ቪድዮ ብዝለዓለ ሸር እናገበርኩም ናብ ብዙሕ ሰብ ከተብጽሑለይ ይምሕጸነኩም። ንእብ ስእሊ እትርእይዎ ዘለኹም መርሃዊ ፍሻለ ጸጋይ ይበሃል። መርሃዊ ኣብ 2002 ዓመተ ምህረት ኣብ ሸለብ እዩ ተወሊዱ። ኣብ ኤርትራ ዞባ ጋሽ ባርካ ንኡስ ዞባ ባሮንቱ ገራፊት ዝበሃል ቦታ ከኣ እዩ ዓብዩ። ክሳብ 2023 ምስ ስድርኡ ኣብ ኤርትራ ገራፊት ዝበሃል ቦታ ክቕመጥ ድሕሪ ምጽንሑ ከኣ ኣብ 2023 ወርሒ 7 ዓዱን ስድራ ቤቱን ገዲፉ ናብ ስደት ናብ ሱዳን እዩ ክወጽእ ክኢሉ። ኣብ ሱዳን እውን ግዜ ኣይወሰደን። ኣብኡ እንከሎ እዩ ናብ ሊብያ ተበጊሱ። ብዓወት ዝበሃል ሰምሳሪ ናብ ኢታሊ ንምስጋር ናብ ገማግም ማእከላይ ባሕሪ እዩ ክብገስ ክኢሉ። ንቑሩብ መዓልታት ኣብ ገማግም ባሕሪ ክጽበ ድሕሪ ምጽናሕ ከኣ ናብ ባሕሪ ዕለት 11 ወርሒ 3 2024 ናይ ምሸት ሰዓት 20 ማለት ሰዓት 8 ክብገስ ምዃኑ ሓቢርና ነይሩ። ብሰላም የእትዎ ኢልና ጸሎት እናገበርና ንጽበ ነይርና። ከብድና ማይ ሓቒፍና ሰዓታት ሓሊፉ። መዓልታት እውን ኣኺሉ ደዊሉ ኢታሊ ብሰላም በጺሐ ክብለና ንጽበ ነይርና። ይኹን እምበር ኣትየ ዝብል ኣይሰማዕናን። ተመሊሶም ዝብል እውን ኣይሰማዕናን። ጥሒሎም ዝብል እውን ኣይሰማዕናን። እንሆ ክሳብ ሕጂ ኣዋርሕ ኣቑጺሩ ደሃይ ዝበሃል ኣይረኸብናን ኣለና። እምበኣርከስ ክቡራትን ፍቱዋትን ኣሕዋተይ፣ ብዛዕባ እዚ ደሃዩ ኣጥፊኡ ዘሎ ሓወይ ዝኾነ ሓበሬታ እንተለኩም ሓበሬታኹም ክትህቡና ይምሕጸነኩም። ኣብታ ዕለት እቲኣ ማለት ኣብ ዕለት 11 ወርሒ 3 2024 ዝተበገሱ ኣሕዋትኩም እንተሃልዩኹም እውን ብዛዕባ ኣሕዋትኩም ዝኾነ ሓበሬታታት እንተረኺብኩም ክትሕብሩና ይልምነኩም። ምናልባት ኣብ ባሕሪ ተታሒዞም ኣብ ቤት ማእሰርትታት ሊብያ ክህልዉ ይኽእሉ እዮም ዝብል ጥርጣሬታት እውን ኣለና እሞ ምናልባት ኣብ ቤት ማእሰርትታት ሊብያ ዝነበርኩም ከምኡ እውን ኣብ ገማግም ባሕሪ ዝነበርኩም ሰባት እዛ ቪድዮ እንተበጺሓትኩም ብተገዳስነት ደዊልኩም ደሃይ ሓውና ክትሕብሩና ይምሕጸነኩም። ሓውና ኣይ ኣለኹ ኢሉ ደሃይ ክገብር፣ ኣይ ብህይወት የለን ተባሂሉ ዘቕብጽ ሓበሬታ ክንረክብ፣ ዘየቕስን ዘየቕብጽ ላንጋ ላንጋ ኮይና ነሕልፎ ዘለና ህይወት ትስሕትዎ ኣይብልን እየ እሞ፣ ተገዲስኩም ሓበሬታኹም ክትህቡና ብወላዲትኩም እልምነኩም። ከምኡ እውን እዛ ቪድዮ ብዙሕ ሰብ ርእይዋ፣ ደሃይ ሓውና መታን ክንረክብ ሸር ብምግባር ክትተሓባበሩና። ኣነ መዓት ጽሉላት፣ መዓት ወፈፌ ርእየ እሞ፣ ከምዚ ሰብኣይ እዚ ገይሩ ርኢኻ? ንሕና ፍሉያት ሃገር ኢና። ኣዳምን ሄዋንን ኣብዚ ካብ ተፈጥሩ፣ የሱስ እንድሕር ኣብዚ መጺኡ ነይሩ ኮይኑ፣ ማርያም እንድሕር ብዙሕ ግዜ ናብዚ ተመላለስ። ኣብ ጣና ቂርቆስ እሳ ቅዱስ ዮሴፍን የሱስ ክርስቶስን 5 ወርሕን ፈረቓን ተቐሚጦም እዮም። ኣብ መዝገብ ኣሎ፣ ከይደ ርእየየ ኣነ። ስለዚ እዚ ኩሉ እናሃለወ፣ ዋላ ታቦት ከማን እኮ ኣሎ፣ እቲ 10 ትእዛዛት ንወዲ ሰብ ዝተዋህበ። እዚ ኩሉ እኮ ፍሉያት ሃገር ይገብረና እዩ። እና ይሄ ሁሉ ነገር ያለበት፣ ታቦቱ ያለበት፣ 10ቱ ትእዛዝ የተሰጠው ለሰው ልጅ፣ ይሄ ሁሉ ልዩ አገር እኮ ያደርገናል። ኣነ መዓት ጽሉላት፣ መዓት ወፈፌ ርእየ እሞ፣ ከምዚ ሰብኣይ እዚ ገይሩ ነግረኪ፣ ማርያምን ዓለም ጎሻዕ፣ በቃ ለኣኺ ሰው ኮፍ ኢልኺ ዲኺ ምሽ ኣዲስ ኣበባ ወርሒ ወርሒ ገዛ ክራይ ትኸፍሊ ተደሊኺ። ዓለም ጎሻዕ ደኣ ሽኮር እንድያ። ዓለም ጎሻዕ እኮ ማ እኮ እያ። ረሳሕ ደጋል፣ ንዑፂ ደጋል መራት። ንዑፂ። ቆሻሻ። እንዳ ዓለም ጎሻዕ ትመጽእ ኸዓ፣ እዛ ካፒታለይ። እቺ ጌም እስከምታልፍ ኮነ ዓለም ጎሻዕ፣ ዓለም ጎሻዕ። ኣዎ፣ ኣንበሳ እንዳትከለክለይ። ሶፍቲ አለ እንዴ? ሶፍቲ እስቲ አቀብኝ። ይሄ አሁን ስንት? ኣብ ውሽጢ ናይጀርያ ክርስትያን እምነት ተኸተልቲ ንነዊሕ እዋን ክቕተሉ ከም ዝጸንሑን ኣብዚ ሕጂ ሰዓት ድማ ብብዝሒ ይቕተሉ ከም ዘለውን ንነዊሕ እዋን ክግለጽ ጸኒሑ ኣሎ። ኣብዚ ዝሓለፈ ሰሙን ድማ ፕሬዚደንት ናይ ሃገረ USA ዶናልድ ትራምፕ ድማ ኣብ ናቱ ትሩዝ ተባሂሉ ዝጽዋዕ ሶሻል ሜድያ ድማ ከምዚ ክብል ተዛሪቡ ኣሎ። ንነዊሕ ዝበለ እዋን መንግስቲ ናይ ናይጀርያ ንክርስትያን ንኸድሕን ኣይከኣለን። ዝኾነ ይኹን ሓገዝ፣ ኣሲስታንስ፣ ኤይድ ናብ ናይጀርያ ዝኸይድ ነበረ ከነቋርጾ ከም ንኽእል ክገልጽ እንከሎ፣ ንሱ ጥራይ ዘይኮነ ወተሃደራዊ ስጉምቲ እውን ኣብ ውሽጢ ናይጀርያ እውን ክወስድ ከም ዝኽእል እውን ነጊሩ ማለት እዩ። እዚ ነገር እዚ ዝወጸሉ ግን ድሕሪ እቲ ናይ ኣፍሪቃ እቲ ዝሃፍተመ ጸሊም ሰብ ተባሂሉ ዝጽዋዕ ዳንጎተ ሪፋይነሪ ናቱ 70 ሚልዮን ሊትርስ ኣብ ሓደ መዓልቲ ነዳዲ ከውጽእ ስለ ዝጀመረ ማለት እዩ። እዚ ማለት ድማ ነቲ ኣብ ናይጀርያ ዴይሊ ዘድሊ ጠለባት ኣማሊኡስ ልዕሊኡ ክኸይድ ስለ ዝጀመረ እዩ ማለት እዩ። ኣብ መወዳእታ ርእይቶ ናትኩም ትገድፉ። ንነዊሕ ዓመታት ኣብ ናይጀርያ ሙስሊም ተኸተልቲ እምነት ንነዊሕ ዓመት ክቕተሉ ጸኒሖም እዮም። ክርስትያን ተኸተልቲ እምነት ነዊሕ ዓመት ክቕተሉ ጸኒሖም እዮም። እቲ ኣዝዩ ዘገርም ነገር ግን ኣብ ዝሓለፈ ጸዓዱ ሓረስቶት ኣብ ውሽጢ ናይ ሳውዝ ኣፍሪቃ ተቐቲሎም ድሕሪ ምባል ነጻ ዝኾነ ኣሳይለም ክወሃቦም ምዃኑን ካብ ሳውዝ ኣፍሪቃ ንኣሜሪካ ንክኸዱን ተፈቒድዎም ማለት እዩ። ኣብዚ ሰዓት እዚ ግን ንክርስትያን ንኸነድሕን ዝብል ምስምስ ድማ ወተሃደራዊ ስጉምቲ ኣብ ውሽጢ ናይጀርያ ክውሰድ ከም ዝኽእል ፕሬዚደንት ናይ USA ኣፍሊጡ ማለት እዩ። እዚ ማለት ድማ ምናልባት ነቲ ናይ ዳንጎተ 70 ሚልዮን ሊትርስ ነዳዲ ኣብ ሓደ መዓልቲ ዘጸወጥ ዘሎ ንዕኡ ጽልዋታት ከሕድረሉ ከም ዝኽእል ስለ ዝፈርሑ ይኸውን። ካልእ ርእይቶ እንድሕር ኣለኩም ከኣ ቦታ ኮመንት ክትገድፉለይ ትኽእሉ ኢኹም። ፍኹሰት ናይ ወያነ እዩ መጀመርያ። ልዕሊ ኩሉ ከዓ ፍኹሰት ቶም ንወያነ ደሸቅሉ። ወያነ ሸቃላ እዩ፣ ናይቶም ደሸቅልዎ ማለት እዩ። እምበር ናቱ ኣጀንዳ ኣለዎ፣ ከምዚ ኣለዎ፣ ዕላማታት ክወቕዖ ዘለዎ ኢልካ ትዛረብ፣ ደይ ናቱ ደይ ዓቕሙ ኢኻ ትህቦ ዘለኻ። ወያነን ኣሸቀልቲ ወያነን ዘለውዎ ኩነታት ድሓር ምናልባሽ መፂና ንዛረበሉ ኢና። ጭንቀት እናፈጠረ፣ ጭንቀት እናፈጠረ፣ ጭንቀት እናፈጠረ ብዝኸደ መጠን ካብኡ ከመይ ጌርካ ትሃድም? ብዙሕ ድሓር ናብቲ ናይ ወያነ ናይ ኢትዮጵያ ኩነታት መፂና ንዛረበሉ ኢና። እቲ ቀንዲ ዕላማ ግን፣ ህድማ ንቕድሚት፣ ዳይቨርዥን ብቐንዱ። እዚ ሕጂ ብዙሓት ደልይዎ ኣለዉ። ብጀካ ወያነን፣ ሸቀልቲ ወያነ ዝበሃሉ ብዙሓት እዮም። እቶም ወያነ ደሸቅልዋ ንኢትዮጵያ ብፖለቲካ መቃቂልካ ክትቋፃፀራ እንድሕር ኮንካ፣ ሓደ ፅላል ክፍጠር ክኽእል ኣለዎ። ኢህወደግ ማለት እዩ። እቲ ኢህወደግ ብ100 ዘይኮነ ካብኡ ብንላዕሊ እውን ምቁፅፃር ናይ ህወሓት ክኸውን ኣለዎ። እቲ ካልእ ላቐባታት ወይ ድማ መጋበርያ እዩ ማለት እዩ። ብቐንዱ ኢትዮጵያ ክትቆፃፀር ምእንቲ ብፖለቲካ ፋሕፋሕ ከተብላ ኣለካ ንኢትዮጵያ እዩ። እዚ ሕጂ ንሪኦ ዘለና ውፅኢት ናይዚ ኣጀንዳ እዚ እዩ። እቲ ፕሮግሬሲቭ ወይ ድማ ገስጋሲ ቅዋም ተባህለ ናይ ፈደራላዊት ዴሞክራሲያዊት ኢትዮጵያ ወያነ ዝሃንደሶ ከዓ በንጻር ሽዑ ዝወሃብ ዝነ ምኽሪ ዋላ እቲ ኩነታት እውን ጉሁድ እናኾነ እንከሎ፣ ኣብ ኢትዮጵያ ካብ ተፈጠሩ ወይ ተፈጸሙ ዓበይቲ በደላት እዚ ናይ ፖለቲካ በደል እዩ። ነዚ ንሪኦ ዘለና ኩነታት ኣምፅኡ። እዚ ኣንቀጽ 39 መሰል ርእሰ ውሳኔ ብሄራት ክሳብ ምንጻል ትበሃል እንታይ ማለት እዩ? ተሰለጠና ኣብ ኢትዮጵያ ንጸንሕ፣ ተዘይሰለጠና ካብኡ ንወፅእ ማለት እዩ። እንታይ ማለት እዩ መወዳእታ? እልልታ ድያ ትብል ዘላ ወይ እዛ ዲያና እንዴ ብጠለመቶ? እንድዒ እዛ እልልታ ዳ ኣይፈልጣን እየ። እንታይ ወይቲ ድያ እዛ እልልታ? እንድዒ፣ ይሄ እቲ ንስኺ ርኺ። ንድዮም ንስኺ ርኺ። ዋዛ ፈንጓል፣ ታድረ ትገብር ትጠሊንክዮ። ወዲ ኣይተኸ፣ ወይ፣ ጸገም ኣምፅኡ። ንዓባ፣ ንዓባ ይጻረፍ፣ መሰላ እኳ ክትጠልሞ። ዋ፣ ተርእዮ። ዋ፣ መሰላ እኳ፣ መሰላ እያ ክትጠልም ክትጥለም። ዋ፣ ንዓባ። ዋ፣ ኣብ ዓዲ፣ ዋ፣ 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 እዚ፣ እዚ፣ ንስኻ ዲክታቶር ኢኻ፣ ንስኻ። ንስኻ ፋኒ፣ ሓንሳብ፣ ሓንሳብ፣ ሓንሳብ ሸልሓዊ። ፋኒ፣ ዋ። ጠሊምዋ ድዩ፣ ጠሊማቶ፣ ስጋብ ትደይ ተፈለጠ ነገር፣ ንዓ ክነጸልማ ወይ ከዓ ክንወቕሳ የብልናን። እታ ክሓታ ከኣፋ ክረኽበ። ኣቲ ጠሊም ከይዲ ጠሊም። ክልተ፣ ኣብ መንጎ ክልተ ኣይእቶን እዩ። ዓሸቱ ኣይእቶን እዩ። እዚ ሶሻል ሚድያ እዩ። ኣነ እምቢ፣ ዑጭ፣ ኣነ፣ ኣነ፣ ኣነ እንታይ ትገብር ጠሊማቶ? ኣቲ እንታይ ትገብር እዛ ጠሊም ከዮ? እንታይ ምልከተካ ፋኒ? ኣብ ክልተ ሓዳር፣ ኣብ ክልተ ፍቑራት፣ ኣብ ክልተ ሰብ ሓዳር ዝነበሩ ገለ ኣይእቶን እዩ። መጽልኢ ባዕልኻ ይትጸላእ። ያ? እማ ኣነ ባዕልኻ ንሱ፣ ትጻላእ። ኣነ ከዓ ንሱ ተጠሊሙ ክርኢ ኣይደልን። እንታይ ገራትካ ምስኣ ትጻላእ ሕጂ? ምስኣ ትጻላእ። እንታይ ገራ-፣ እንታይ ኮንካ ምስኣ ትጻላእ እስኻ? ጃናና። ዋ። እ? ኣቲ፣ ታድረ ትገብር ጠሊም ከዮ ስኺ? ዋ፣ እንታ ተደ ክትበላ፣ ዋ፣ እንታ፣ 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 እንታ ገራትካ፣ ዋ፣ እንታ ዓይነት ርእሲ ዘይብሉ ሰብ እዩ እዚ። ዋ፣ ካበይ ኢኻ ተገፊፍካ መጺኻ? ዋ፣ ኣብቲ ዓዲ ንስኻ ዘይትሕሉ ነበርካ ወደይ። ዋ፣ ግዳ፣ ትኮት። ምስኪና ኢልካ ደንዲንካ ይትጽረፋ ግዳ። ዋ፣ ብስለ ዴቭ ኢልካ ይትጻረፍ፣ ማን ይቃል? ታይ፣ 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 ታኽቲ ዓሰለ ኢልያ። ኣዚ እንታይ ኮንክ ጠሊም ከዮ? ዋ፣ እንታይ፣ እንታይ? ተዛር፣ ባዕላ ዛር። ጽናሕ ሸላ፣ ጽናሕ ሸላ ሓወይ። ሳብ ሓበጠኪ። ዛራ፣ ዛራ፣ ዛራ። ኣይሓበጠን፣ ጽቡቕ ኣለኻ እንዲኻ ዝምልከት ነገር የለን። ግን እዛ ጓል ስጋብ ሕጂ ትም ኢላ እያ ዘላ፣ ዝኾነ ኢላ ኣይተዛረበትካ። ያ። ግብሪ ኣሕፊርዋ፣ ግብሪ ኣሕፊርዋ፣ ግብሪ ኣሕፊርዋ። ና፣ ና፣ ግብሪ የብላን እዛ ሰብ እዚኣ። ባዕላ ትዛረብ እሺ። ዋ። እንታይ ሃይማኖትካ ትብልካኒ? ኣነ ኤርትራዊነት እዩ ሃይማኖተይ ይብለካ። ትሽዓተ ኢና ሓደ። ስለዚ ናብዚ መፅአ ንምንታይ? ምክንያቱም ራሻይዳ ስለ ዝኾንኩ። ኣነ ራሻይዳ እየ። ይርዳእካ ደሎ? ኣነ ወዲ መታሕት እየ። ኣነ ወዲ ናራ እየ። ኣነ ወዲ ከበሳ እየ። ኣነ ክርስትያን እየ፣ ኣነ እስላማ እየ። ኣነ ኩልኹም እየ። በቃ ናተይ ልቢ ንኩልኹም ሓደ ስለ ዝኾነ። ስለዚ እንቋዕ ሓጎሰና። ብሰላም ክሪኦኩም ደስ ኢሉኒ። ሽኮራት ጽቡቕ ደስ ትብሉ ብጣዕሚ። ፋሚልያና ኩልኹም። ሓደ ወዲ ተባዕታይ ንጓል ኣንስተይቲ ምስ ናይጀርያ ጓል ኮይኑ ንጓል ኣንስተይቲ ኤርትራዊ ዘናእሳ ወይ ምስ ጻዕዳ ኮይኑ ዘናእሳ ኤርትራዊ ወዲ ተምጽለይ። ንሃለኻ ንስኻ። ወዲ ተኽልየ ዶ? እንታይ ኢላኒ? እንታይ ዲኻ ትብል ዘለኻ እስኻ? ትግርኛ ይርዳእክን ድዩ? ምስ ካልእ እብለኪ ኣለኹ፣ ምስ ካልእ ዜጋ ርኢኽኒ ዲኻ? ምስ ካልእ ዜጋ ኮይኑስ ንሓብቱ ዘቋሻ ርኢኺ ትፈልጢ ዲኺ? ምስ ናይጀርያ ጓል ድዩ ኮይኑ? ምስ ጻዕዳ ድዩ ኮይኑ? ገለስ ርኢኺ ትፈልጢ ዶ? ኖ፣ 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 ኖ። ሕሰ። ሶ፣ ንምንታይ ደኣ ንስኻትክን ቃላትክንሲ እዱብ ዘይትገብሮ? ቃላትክንሲ እዱብ። ተጻወቲ፣ ሰሓቒ። ምስ ዝኾነ ብሄር ክስሕቓ መሰልክን እዩ። ግን ንምንታይ ግን ክብሪ ናሃትክን እቲ ቀዳማይ ባህልኽንሲ ኣምጽኦ። ሰገን ጽባሕ ዝምርዓወኪ ንዓኺ በዓል ሓዳርኪ ዝኸውን ኤርትራዊ ሓውኺ እዩ። ክኣልየኪ፣ ክሕንቅቐኪ፣ ዋላ ክብድለኪ ዝኽእል ሓውኺ እዩ። ሶ ኣብኡ ከይድክን ግን ነቲ ባህልኻ ዝሃርም እንድሕር ኮይኑ ግን እዞም ናይጀርያ ኸ ኣብኡ ከሎ ንዓኽን ሕጂ ቀጥታ ተረዲእክን እሱ። ኦ፣ ንዓይ ጽቡቕ ኢላትኒ፣ ነቶም ኣሕዋታ ግን ከምዚ ኢላ። ያ። ሕጂ ብዛዕባ መርሃዊት ኢና ንዛረብ ወይ ብናታ ሽም ዝጠመቐቶ ሞኒካ ማለት እዩ። ገለ በለና ናይ ሞኒካ። ሞኒካ መን እያ? ጽቡቕ። ሞኒካ መን እያ? መጀመርያ መርሃዊት ንብላ። ካብቲ ገዛ መበል ታሽዐይቲ እያ። እዚኣ ሞኒካ ትበሃል ጓል ተወሊዳ ካብ ኣባባልየ ዝበሃል ኣምሓራይ። በዲኣ ጎንደሬ፣ በቦኣ ጎንደሬ። እዚኣ በዲኣ ጎንደሬ፣ በቦኣ ጎንደሬ እያ። እዚኣ ሞኒካ ትበሃል ጓል ኣባባልየ፣ መርሃዊት ኣባባልየ። መርሃዊት ኣባባልየ ግን ኣፋ ተሓዘ ትሓይሽ። ሕጂ እዚኣ ሰብ እዚኣ ከምዚ ሓደ ተልእኾ ኣለዋ እያ ትብላኒ። ምክንያቱ ኣጊዳ እኮ ሓደ ግዜ ነጊራትና እያ። ኣቦይ ጎንደሬ፣ ኣደይ ጎንደሬ፣ ኣነ ፍተው ጽልኡ፣ ኤርትራውያን ዓድና ከይትኣትዉ ደርሒ ሕጂ ክተሓሓዘኩም እየ እንዳበለት እኮ እያ ትዛረብ ነይራ። ኣጊዳቶ እኮ እያ ኩሉ። ልክዕ እዩ። እንታይ ኢና ክንጽበ? እስኪ ኣባባሌስ መን እዩ? እንታይ እዩ ነይሩ ኣብቲ ዓዲ? እንታይ እዩ ነጋዳይ ድዩ ነይሩ? ኣባባሌ ኣምሓራ እዩ። ልክዕ ከምዚ ቃና ቆቢዕ ዝገብር እንታይ እሞ ትብሎ ከምዚ እቲ እንታይ እሞ ክብለካ እየ? ኣነ ጸቢቐ እየ ዝፈልጦ እቲ ሰብኣይ። ብዕድመ ዓብዪ ሕጉብ ዝበለ ሰብኣይ እዩ። ኣብዚ ናይ ወታደር ንግሆ ንግሆ ክጎዩ ከለዉ እዞም ከምዚ ትሬኒንግ ክገብሩ ከለዉ እሲ ይደርፈሎም ነይሩ። ኣባባሌ ኢልና ከምቲ ናቱ ኢልና ንላገጽ ንስሓቕ ነይርና። ኖርማል ምሽ ማድያ ገይሩ እቲ ገዛ ስዋ ክኣቱ። ምክንያቱ እቶም ኣምሓርናዊ እዮም ዝያዳ ዝፈትዩ ነይሮም ስዋ። ምክንያቱ ስዋ ምስ ጓል ዓዶም እያ። ብዓዶም እዮም ዝዕልሉ። ከምቲ ሓንቲ ኤርትራዊት ኣብ ኣዲስ ኣበባ ከይዳ ባር ተኸፊታ ኩሎም ኤርትራውያን ዝኸድዋ። ከምኡ እዩ። ብኢድካ ከም ዘይጥነስ ከዓ ንገርያ፣ በፃብዕትካ ከም ዘይጥነስ ከዓ ንገርያ። ኣብዚኣ ረሲዕልኪ ንሓፍትኺ እስኺ ትፈልጥዮ ከመይ ጌርካ ከም ጥነስኪ። መቸም መሸኒ ክጠኒስኪ ሓቀይ ዶ? ሕጂ ንሓፍትኺ ጌጋ እዩ ብኢድኪ ትገበሪ ብመሸኒኪ ዝጥነስ በልያ። ብመሸኒ ትጥነስ እዚኣ ከይትርስዕያ፣ እዚኣ ከይትርስዕያ፣ እዚኣ ከይትርስዕያ። ኣይዛረብን እየ ከምኡ ዓይነት ሰብ፣ ከምኡ ዓይነት ዘረባ። ተዛረቢ፣ ትግሪ ትዛረብ ሰብኣይ እንዴት ንክስክ ንዓኺ ኢድኪ እንዴት ኒስኪ ኢዳ መሸኒ ኢዳ ወላ ሓፍትኺ ንገርያ መሃርያ። እስኺ ዓባይ፣ እስኺ ዓባይ ኢኺ እኮ ንእሽተይ ሓፍትኺ ክትመኽርሲ መብትኺ እዩ። ኣደኺ ከምኡ ኢላ ድያ ምሂራትኪ? ሓፍተይ ኣደይ እያ። ኣደይ ቆልዓ ሰብኣይ ከመይ ገይሩ ከም ዘጥንሰካ ስለ ትፈልጥ ሰብኣይ ከመይ ገይሩ ከም ዘጥንሰኒ ፈልጣ ካብ ሰብኣይ ወሊደ። የስ የስ። እሞ ትደቃቐሳ ገለ ከነግራትኪ? እንታይ ኣደቃቕሳ? ኣደቃቕሳ ንገርያ ደይበልክዋ? ኣደቃቕሳ ተነጊርክያ እሞ ተኻኾያ ከዓ እስኺ ነጊርክያ። እስኺ ዲኺ ፈናግራ ነጊርክያ። ነቲ ንመሰረት እምበር ዝዛረብ እየ ዘለኹ እምበር ገሪምኒ። ኣደቃቕሳ ከዓ ነጊራትኪ። ኣተኻኾያ ነገርክያ ትመስል ኣደቃቕሳ ነጊራትኪ። ኣዴኺ ኣደቃቕሳ ትነግረካ እያ። እማ ኣነስ ሕጅስ ወላ ኣብዚ መፂ ሕጅስ ዋ ከምዚ ይገብር ምስ ሰብኣየ ገለ ክብለክስ ትሓስቢ ኣለኺ። ዋ ኣንተ ምሸት ዝገበርካዮ እኮ በቃ ምሸት እዩ። ምስ ሰብኣይካ ዝገበርካዮ ንስኽስ ንሓፍትኺ ኢዳ እንዳእተወትሉ ሕጂ ዓገብ ኣይትብልያን? ኣይረኣኹን፣ እንተ ርእየ ግን ዓገብ ይብላ እምበረኻን። ኣነ ንሓፍተይ ኣይረኣኹን። ንዓኻ ዓገብ ይብለኪ። እንተ ደይ ርኢኺ ደኣ እንተ ኮይና ደኣ 3000 ከም ዝሰርህሉ ንጎጀ ተዛሪብኪ። ኣነ ወስኺ። 3000 ቀዳማይ፣ 3000 መፅሓፍ ቅዱስ ኣምፂእኪ መሓሊ ዕምባባ፣ መፅሓፍ ቅዱስ ኣምፂእኪ መሓሊ። እስኺ ሓፍትኺ 3000 ንጎጀ ከም ዝሰደደህሉ ደይትፈልጢ ትኾንኪ፣ እስከ ሰበይቲ ትኾንኪ መፅሓፍ ቅዱስ ኣምፂእኪ መሓሊ። ኣነ ኸ ንሕጂ ዓወትስ ሓደ ምፅእ ኢሉስ ንመንዶ መንዶ ከምዚ ሰዲዳተይ ኢሉንስ በቃ ጌራቶ እያ ክብል። ናይ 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 እንዳስ ግደፍዮ፣ እዚ እስታት ግደፍዮ። ሰላም ሓፍትኺ ንብረታ ምስ ተታሕዛ ጎጀ ገንዘብ ተደይ ሰዲድክለይ ምስ በላ 3000 ከም ዝሰደደትሉ ንዕኡ እስኺ ከም ተዛረብኪ ወይ ድማ ከም ትፈልጢ እየ ዝፈልጥ። ኣይፈልጥን እየ ኣይሰደደህሉን። ሓንሳብ ዕምባባ ደሓን ሓተክሎ ሓንሳብ ኣይፈልጥን እየ ኣይሰደደህሉን ትብሊ ተኮይንኪ ከዓኒ ኣብዚኣ መፅሓፍ ቅዱስ ኣምፂእኪ መሓሊ። በሊ ፈቲኺ ጸሊኺ ዓወት ክነግረኪ፣ ኣነ ሕጂ ከማን ሰብ ስለ ዝሰደደለይ እምበር እሶም ክጸራረፉ ርእየ ኣይፈልጥ፣ ዝኾነ ነገር ኣነ ርእየ ኣይፈልጥን። ኣምላኽ ይመስገን። ተረዲኽኒ? ከም ሰብ ግን እሰምዕ። ተወዲኣ። ቻው በለ ዕምባባ ሓረ። ወላ ኣነ ከማን እኳ ንሓፍቲ ከሕሊፍኪ ክትብያ ኢለ ጽበ ናይ ዓሻ ኣይኮንኩን።